ኣርእስተ ዜና። ኣብ ታሪኽ ሃገረ መንግስቲ ኢትዮጵያ ኣፈላላያት ፖለቲካ ብሰላማዊ መገዲ ተኣልዮም ከም ዘይፈልጡ ቤት ምኽሪ ብሄራዊ ጸጥታን ድሕንነትን ገሊጹ። መበል 14 ሰሙነ ክታበት ኣፍሪቃ ኣብ ክልል ትግራይ ከተማ መቐለ ይኽበር ምህላዉ ተሓቢሩ ኣሎ። ካብ ወጻኢ፣ ግሪኽ ካብ በረኻ ሰሃራ ብሰንኪ ዝተለዓለ ህቦብላ ንፋስ ብደበና ከም ዝተሸፈነ ተገሊጹ ኣሎ። ኣዲስ ኣበባ ካብ ዝመደብሩ ስቱድዮ ኢቲቪ ዕዙዝ ሰላምታና ተቐበሉ። ክቡራት ተኸታተልቲ፣ ነዚ ሰዓት እዚ ዝተዳለዉ ዜናታት ሒዝናልኩም ቀሪብና ኣለና። ምስ ዜናታት ጌታቸው ኣለሙ ምሳኹም ክጸንሕ እዩ። ሰናይ ምክትታል ንክኾነልኩም እናተመነኹ፣ ፈለማ ሓጸርቲ ዜናታት። ኣብ ታሪኽ ሃገረ መንግስቲ ኢትዮጵያ ኣፈላላያት ፖለቲካ ብሰላማዊ መገዲ ተኣልዮም ከም ዘይፈልጡ ቤት ምኽሪ ብሄራዊ ጸጥታን ድሕንነትን ኣፍሊጡ። እቲ ቤት ምኽሪ ኣብ እዋናዊ ሃገራዊ ጸጥታን ድሕንነትን ኣመልኪቱ ኣብ ዘውጽኦ መግለጺ፣ ኣብ ታሪኽ ኢትዮጵያ ኣፈላላያት ፖለቲካ ብዘተ፣ ብኢሂን ምሂንን ብሰላማውን መገዲ ናይ ምፍታሕ ልምዲ ከም ዘየለ ኣዘኻኺሩ። ተመክሮ ፖለቲካ ሃገርና ብጉልበት ስዒሩ ስልጣን ዝሓዘ ኣካል ብጉልበት ተሳዒሩ ክሳብ ዝእለ ኩሉ ነገር ጠቕሊሉ ዝሕዝን ዘፈጽምን እዩ ክብል ኣብ ኢትዮጵያ ሰላማዊ ስግግር ስልጣን ዘይምንባሩ ገሊጹ ኣሎ። መንግስቲ ለውጢ ናብ ስልጣን ዝደየበ ብሰላማዊ መገዲ ምዃኑ ዝሓበረ እቲ መግለጺ፣ እዚ ድማ ሓድሽ ባህሊ ፖለቲካ እዩ ክብል ኣረዲኡ። ነዚ ሓድሽ ምዕራፍ ፖለቲካዊ ባህሊ ንምጽናዕ ድማ ብዴሞክራሲያዊ መረጻ ህዝባዊ ቅቡልነት ብምርካብ መንግስቲ ክምስርት ምኽኣሉ ሓቢሩ ኣሎ። ካብዚ ብተወሳኺ ዝተፈላለዩ ፖለቲካዊ ኣረኣእያታት ዘለዎም ኣመራርሓታትን ኣባላትን ፖለቲካዊ ፓርትታት ኣብ መንግስታዊ ሓላፍነት ብምምዳብ ኢትዮጵያ ናይ ሓባር ገዛ ምዃና ኣመስኪሩ እዩ ክብል እቲ መግለጺ ኣመላኺቱ ኣሎ። ቤት ምኽሪ ብሄራዊ ጸጥታን ድሕንነትን ኣብ ዘውጽኦ መግለጺ ከም ዝሓበሮ፣ ጸገም ኢትዮጵያ እዋናዊ ጸገማት ብምፍታሕ ጥራይ ኣይፍታሕን ዝበለ ኮይኑ፣ ኣብ ታሪኽ ዝወረስናዮም ስብራታት ምጽጋን የድሊ እዩ ክብል ኣእንፊቱ። ነዞም ታሪኻዊ ስብራታት ንምጽጋን ይኽእሉ እዮም ዝበሎም ሰለስተ ዓይነታት መፍትሒ ዘቐመጠ ኮይኑ፣ ነቲ ነባር ፖለቲካዊ ጸገም ብሃገራዊ ምኽክር ከም ዝፍታሕን ነቶም ናይ ቀረባ ጸገማት ድማ ብሽግግር ፍትሕን ተሃድሶን ክእረሙ ከም ዝኽእሉ ኣመላኺቱ ኣሎ። ኣብዚ ሕዚ እዋን ኮሚሽን ሃገራዊ ምኽክር ብዘቐመጦ ኣካይዳ መሰረት ኣብ 10 ክልላትን ክልተ ምምሕዳር ከተማታትን ከካብ ወረዳኡ ኣብ ከይዲ እቲ ምኽክር ዝሳተፉ ኣካላት ከም ዝፈለየ እቲ መግለጺ ሓቢሩ። በዚ ድማ ካብ 679 ወረዳታት ዛጊድ 12,294 ተሳተፍቲ ተፈልዮም እዮም ኢሉ። ኣብ ቀረባ እዋን እቲ ኮሚሽን ብብርኪ ክልላት ዝግበሩ መድረኻት ከም ዘሳልጥ ትጽቢት ይግበር ክብል እቲ መግለጺ ሓቢሩ። ካብዚ ብተወሳኺ እቲ ቤት ምኽሪ ኣብ ዘውጽኦ መግለጺ ኣብ ኢትዮጵያ ተረኽ በዳልን ተበዳልን ንምቕራፍ ሽግግር ፍትሒ ቁልፊ መፍትሒ እዩ ዝበለ ኮይኑ፣ በዚ ድማ ከይዲ እቲ ሽግግር ፍትሒ ዝምርሐሉ ፖሊሲ ማዕቐፍ ምጽዳቑ ሓቢሩ ኣሎ። ኣብ ኢትዮጵያ ዝተፈላለዩ ዕጡቓት ምህላዎም ዝገለጸ እቲ መግለጺ፣ ይኹን እምበር ብሕታዊ ሓይሊ መንግስቲ ንምጽናዕ ዕጡቓት ዕጥቆም ፈቲሖም ሰላማዊ ህይወት ንክመርሑ ኣገዳስነት ኮሚሽን ተሃድሶ ልዑል ምዃኑ ሓቢሩ ኣሎ። በዚ እውን ካብ ዝተፈላለዩ ከባብታት ኢትዮጵያ ዝተመዛበሉ ወገናት ነናብ መረበቶም ንክምለሱ ከም ዝሰርሕ ኣፍሊጡ ኣሎ። ስራሕቲ መሰረተ ልምዓት መንግስቲ ዘተዓናቕፉ ጸገማት ንምፍታሕ ሓበራዊ ግንዛበ ምሓዝ ይግባእ ክብሉ ኣፈ ጉባኤ ባይቶ ወከልቲ ህዝቢ ኣይተ ታገሰ ጫፎ ገሊጾም። ኣባላት እቲ ባይቶ ኣብ ሓፈሻዊ ከይዲ ስራሕ መሰረተ ልምዓት መገዲ ኢትዮጵያ ብምድሃብ ምስ ሚኒስቴር ከተማን መሰረተ ልምዓትን ተዛትዮም። ኣባላት እቲ ባይቶ ካብ ክልል ዝመረጾም ህዝቢ መሰረተ ልምዓት መገዲ ብዝምልከት ዝተለዓሉ ሕቶታት እዮም ምስ ላዕለዎት ሓለፍቲ እቲ ሚኒስቴር ዝተዛተዩ። ኣፈ ጉባኤ ባይቶ ወከልቲ ህዝቢ ኣይተ ታገሰ ጫፎ ኣብቲ እዋን ኣብታ ሃገር ሓፈሻዊ ኣብ ዓውዲ መሰረተ ልምዓት መገዲ ዘለዉ ነባራዊ ኩነታት ብምዝታይ ሓበራዊ ግንዛበ ንክህሉ ዝተሰናደአ መድረኽ ከም ዝኾነ ገሊፆም። ኣብ ዝሓለፉ ዓመታት ኣብቲ ዓውዲ ሰፋሕቲ ስራሕቲ ከም ዝተሳለጠ ምግላፆም ካብቲ ባይቶ ዝረኸብናዮ ሓበሬታ ኣረዲኡ ኣሎ። ምትሕብባር ብሪክስ ንምጥንኻር ዝዓለመ መድረኽ ምክያድ ጀሚሩ። ጉጅለ ሰብ ሞያ ትካላት መጽናዕትን ምርምርን ኢትዮጵያን ሩስያን ምትሕብባር ብሪክስ ንምጥንኻር ዘኽእል መድረኽ ኣብ ኣዲስ ኣበባ የካይዱ ኣለዉ። ኣብቲ መድረኽ ምትሕብባር ብሪክስ ንምጥንኻር ዘኽእሉ ሓለዋ ከባቢን ለውጢ ከባቢ ኣየርን፣ ኣብ ሕርሻ፣ ሳይንስን ቴክኖሎጂን፣ ኣብ ፋርማሲቲካል ኢንዱስትሪን ካልኦት ጉዳያትን ዝጠመቱ ጽሑፋት ቀሪቦም ምኽክር እናተገብረሎም ምዃኑ ተገሊጹ ኣሎ። ዋና ዳይሬክተር ኢንስቲትዩት ፖሊሲ መጽናዕቲ ኢትዮጵያ ፕሮፌሰር በየነ ጴጥሮስ፣ ዋና ዳይሬክተር ኢንስቲትዩት ጉዳያት ወጻኢ ጃፋር በድሩ፣ ኣብ ክልቲኤን ሃገራት ትካላት መጽናዕትን ምርምርን ዝተወከሉ ምሁራንን ሰብ ሞያን ኣብቲ ዘተ እናተሳተፉ ከም ዝኾኑ ግልጋሎት ዜና ኢትዮጵያ ጸብጺቡ ኣሎ። ኣብ ልምዓት መስኖ ስርናይ ሓጋይ ብዝራእቲ ካብ ዝተሸፈነ 3 ሚልዮን ሄክታር እቲ ልዕሊ 2 ሚልዮን ሄክታር ከም ዝተኣከበ ሚኒስቴር ሕርሻ ኣፍሊጡ። ክሳብ ሕዚ ካብ ዝተኣከበ ዝራእቲ ድማ 73.9 ሚልዮን ኩንታል ፍርያት ከም ዝተረኸበ ፈጻሚ ስራሕ ርክብ ህዝብን ኮሙኒኬሽንን እቲ ሚኒስቴር ከበደ ላቀው ተዛሪቦም። ካብ ልምዓት መስኖ ስርናይ ሓጋይ 120 ሚልዮን ኩንታል ፍርያት ክርከብ እዩ ዝብል ትጽቢት ከም ዘሎ እውን ኣመላኺቶም። ኣብ ዝሓለፉ ትሽዓተ ኣዋርሕ ካብ ዝቐረቡ ጥቆማታት 95 ጥቆማታት 36 ኣመራርሓን ሰራሕተኛታትን ከም ዘጥፍኡ ብምርግጋጹ ስጉምቲ ከም ዝተወሰደሎም ኣገልግሎት ኤሌክትሪክ ኢትዮጵያ ኣፍሊጡ። ጉዳይ እቶም ዝተረፉ ድማ ብኮሚቴ ዲስፕሊን እናተረኣየ ከም ዝርከብ ተሓቢሩ ኣሎ። ካብዚ ብተወሳኺ ኣብ በጀት ዓመት 2015 ዓመተ ምህረት ጥቆማ ቀሪብዎም ውሳነ ከይተውሃቦም ኣብ ከይዲ ዝርከቡ ጉዳያት ክትትል ተገይሩ ኣብ ልዕሊ 16 ኣመራርሓን ሰራሕተኛታትን ምምሕዳራዊ ስጉምቲ ከም ዝተወሰደ እቲ ትካል ገሊጹ ኣሎ። ብሓፈሻ ካብ ዝሓለፈ በጀት ዓመት ተመሓላሊፎም ኣብ ከይዲ ዝነበሩ ጥቆማታት ሓዊሱ ኣብ 52 ዝተፈላለዩ ጥሕሰታት ስነ ምግባር 108 ኣመራርሓን ሰራሕተኛታትን ጥቆማ ከም ዝቐረበ ካብቲ ግልጋሎት ዝረኸብናዮ ሓበሬታ ኣመላኺቱ ኣሎ። ካብ መንጎ እዚኣቶም 17 ናይ ጽሑፍ፣ 31 ናይ መሃያ፣ ክልተ ስንብት፣ ሓደ ሰራሕተኛ ካብ ደረጃ ምልዓልን ሓደ ሰራሕተኛ ናይ ናጻ ከም ዝኾኑን ተሓቢሩ ኣሎ። መበል 14 ሰሙነ ክታበት ኣፍሪቃ ኣብ ክልል ትግራይ ከተማ መቐለ ምክያድ ጀሚሩ። ሚኒስቴር ጥዕና ሞትን ሕማማትን ኣዴታትን ዕሸላትን ንምንካይ ምስ ክልላትን ዝምልከቶም ኣካላትን ብምትሕብባር ብርክት ዝበሉ ስራሕቲ እናሰርሐ ከም ዝርከብ ኣብቲ መድረኽ ተገሊጹ። ካብ መንጎ እዚኣቶም ድማ ወሃቢ ኣገልግሎት ክታበት ሓደ እንትኸውን፣ በብዓመቱ ኣብ ወርሒ ሚያዝያ ዝኽበር ሰሙነ ክታበት ኣፍሪቃ፣ ኣብዚ ዓመት እውን ትኹረት ዝኾነ ዓይነት ክታበት ዝጀመሩን ጀሚሮም ዘቋረጹን ህጻናት ብዝብል መሪሕ ሓሳብ ኣብ ክልል ትግራይ ከተማ መቐለ እናተኸበረ ይርከብ። ላዕለዎት ኣመራርሓ ሚኒስቴር ጥዕና፣ ሓለፍቲ ስራሕ ኤጀንሲታት፣ ሆስፒታላትን ተጸዋዕቲ ትካላትን ኣብቲ መድረኽ ተረኺቦም። ኣብቲ መድረኽ ተረኺቦም መደረ እንኳዕ ደሓን መጻኹም ዘስምዑ ሓላፊ ቢሮ ጥዕና ግዝያዊ ምምሕዳር ክልል ትግራይ ዶክተር ኣማኑኤል ሃይለ፣ ንህጻናት ይኹን ንዓበይቲ ዝወሃቡ ዓይነታት ክታበት ከም ዘለዉ ብምሕባር፣ ተፈጢሩ ብዝነበረ ኲናት ስዒቡ ግን ተቋሪጹ ከም ዝጸንሐ ገሊጾም። ሕዚ ብዝተፈጥረ ሰላም ድማ ምስ መንግስቲ ፌደራልን ካልኦት ዝምልከቶም ኣካላትን ብምዃን ክታበት ንምሃብ ዝተፈላለዩ ጻዕርታት እናተገበሩ ከም ዝኾኑ ሓቢሮም። ሚኒስትር ዴኤታ ሚኒስቴር ጥዕና ዶክተር ደረጀ ድጉማ ብወገኖም፣ ኣብ ዝሓለፉ እዋናት ብተፈጥሮኣውን ሰብ ሰራሕን ጸገማት ልዕሊ 1 ሚልዮን ህጻናት ክታበት ከም ዘይረኸቡ ገሊጾም። እቶም ክታበት ዘይረኸቡ ህጻናት ብበዝሒ ኣብ ክልል ትግራይ ስለ ዝርከቡ፣ እዚ መድረኽ ኣብ ትግራይ ክዳሎ ከም ዝተገብረ እውን ገሊጾም። ንኹሎም ክታበት ዘይረኸቡ ህጻናት ተበጻሒ ንምግባር ኣብ ስራሕ ከም ዝርከብ እውን ሓቢሮም። ሱልጣን ኣሕመድ ዓሊ ሚራህ ኣብ ኢትዮጵያ ዘላቒ ልምዓት ንምርግጋፅ ዝተጀመሩ ስራሕቲ ብሓባር ምድጋፍ ይግባእ ኢሎም። ወዲ ሱልጣን ዓሊ ሚራህ ዝኾኑ መበል 15 ሱልጣን ኣሕመድ ዓሊ ሚራህ ዓፋር ኣብ ወፃኢ ዓዲ ድሕሪ ዝነበሮም ፃንሒት ናብ ኢትዮጵያ ተመሊሶም። ሱልጣን ኣሕመድ ዓሊ ሚራህ ኣብ ዝሃብዎ ርእይቶ፣ ኣብ ኢትዮጵያ ዝተጀመሩ ስራሕቲ ልምዓትን ኢንቨስትመንትን ኣብ ሽትኡ ንምብፃሕ ሰላም ምርግጋፅ ይግባእ ኢሎም። ኢትዮጵያውያን ሓድነቶም ብምጥንኻር ንሰላም ዋርድያ ንክኾኑን ዝተጀመሩ ስራሕቲ ልምዓት ንክድግፉን ሓቲቶም። ኣብ ክልል ዓፋር ኣብ ልምዓት ኣዝርእቲ ዝመፀ እወታዊ ለውጢ ሓዊሱ ብለውጢ መንግስቲ ኣብ ኩሎም ዓውድታት ብዙሕ ምምሕያሻት ከም ዘሎ ሓቢሮም። እዚ ተጠናኺሩ ንክቕፅል ብምትሕብባር ምስራሕ ይግባእ ድማ ኢሎም። ቀዳማይ ሚኒስትር ኣብይ ኣሕመድ ዘላቒ ሰላምን ልምዓትን ንምርግጋፅ ዝገብርዎ ዘለዉ ስራሕ ከም ዝድግፉ ዝገለፁ እቶም ሱልጣን፣ ኢትዮጵያ ምስ ዘለዋ ቁፅሪ ሰብን እተመዝግቦ ዘላ ምዕባለን በሪ ባሕሪ ናይ ምርካብ ሕቶኣ ግቡእ ከም ዝኾነ ገሊፆም። እቲ ሕቶ ብሰላማዊ መገዲ ምፍታሕ ከም ዘድሊ እውን ምዝራቦም ተሓቢሩ ኣሎ። ኣብ ከተማ ኣዲስ ኣበባ ክፍለ ከተማ ኣዲስ ከተማ ወረዳ 12 ፍሉይ ሽሙ ጠሮ መስጊድ ተባሂሉ ኣብ ዝፅዋዕ ከባቢ ኣብ ህንፀት ዝርከብ ገዛ ፈሪሱ ብዝበፅሐ ሓደጋ ህይወት ሸውዓተ ሰባት ሓሊፉ። ፈጻሚት ስራሕቲ ክፍለ ከተማ ወይዘሮ ኣይዳ ኣወል ከም ዝበልኦ፣ ኣብ ህንጸት ዝርከብ ናይ ውልቀ ሰብ መንበሪ ገዛ ፈሪሱ ኣብ ዝባኑ ኣብ ዝርከብ ካሊእ መንበሪ ገዛ ብምውዳቑ እቲ ሓደጋ ከም ዘጋጠመ ሓቢረን። እቲ ሓደጋ ለይቲ ሰዓት 11 ዘጋጠመ እንትኸውን፣ ሸውዓተ ሰባት ህይወቶም ከም ዝሓለፈ እተን ፈጻሚት ስራሕ ተዛሪበን። ኢትዮጵያ በርካታ የደን ሽፋን የነበራት፣ ከጊዜ ወደ ጊዜ ያ ደን እየተመናመነ የመጣባት ሀገር ናት። እዚህ አዲስ አበባ እንኳን ከ15 20 ዓመት በፊት የነበራችሁ ሰዎች እንደምታስታውሱት፣ ጠዋት ጠዋት አዲስ አበባ ስንነሳ ጉም ማየት፣ ጤዛ ማየት የተለመደ ነበር። አሁን ጉምና ጤዛ ማየትም ከተሞች አካባቢ ብርቅ እየሆነ መጥቷል። ምክንያቱም የአየር ጸባዩ በከፍተኛ ደረጃ ተጠቅቷል። ይሄን ለመቀየር ኢትዮጵያውያን ተባብረው በሁለት ሶስት አራት ዓመት ውስጥ ይህን ታሪክ መቀየር ያስፈልጋል የሚል ውሳኔ በመንግስት ታስቧል። የታሰበበት ምክንያት ችግኝ በመተከሉ ሀብታሞች ጥሩ ጥሩ ኦክሲጅን የሚተነፍሱና ለድሃ የሚከለከል አይደለም። ችግኝ ሲተከል ዝናብ የዘነበ እንደሆነ አርሶ አደር ይጠቀማል። ዝናብ የዘነበና ግድቦቻችን የሞሉ እንደሆነ የፈረቃ መብራት ይቀራል። ዝናብ የዘነበ እንደሆነና የአየር ጸባይ ተገማሽ ባልሆነ መንገድ የማይቀያየር ከሆነ በረሃብ የሚጠቃ ሰው አይኖርም ማለት ነው። ሁሉም ትላልቅ ሚዲያ እና ተቋማት በሚባል ደረጃ ኢትዮጵያውያን ተባብረው ተደምረው ለዓለም አስተማሪ የሆነ ነገር ሰሩ ብለዋል። ይሄ ጀስት ችግኝ መትከል ብቻ ሳይሆን ከራሳችን አልፈን ለሌሎቹ መልካም አርአያ የሆንበት አጋጣሚ ነው። ትምህርት ወስደንበታል። ማእዲ ዜና ኢቲቪ ትግርኛ ኣብ ምክትታል ኢኹም ትርከቡ። ክቡራት ተኸታተልቲ፣ መሪጽኩም ስለ ትከታተሉና ነመስግነኩም። ሕዚ እውን ምሳና ጽንሑ። ሕዚ ድማ ብዝርዝር ናብ ዝሓረናዮም ዜናታት ክንሰግር ኢና። ዝተሓሰበ ድጎማ ነዳዲ ብዝግባእ መገዲ ናብ ማሕበረሰብ ዘይመሓላለፉ ወሃብቲ ግልጋሎት ካብቲ ድጎማ ክወፁ እናተገብረ ምዃኑ ተገሊጹ ኣሎ። በዓል ሰለስተ እግሪ ተሽከርከርቲ ሚኒባስን ሚዲባስን ነቲ ድጎማ ብምውሳድ ንሕብረተሰብ ልዕሊ ታሪፍ ብምኽፋል ተደራራቢ ጉድኣት ምብጽሖም ብመጽናዕቲ ተረጋጊጹ እዩ ተባሂሉ። ንጸብጻብ ጥበቡ ይርዳው፣ ኣብርሃም ፍስሃ። መንግስቲ ምትዕርራይ ዋጋ ነዳድን ዕላማ ዘለዎ ከይዲ ኣሰራርሓ ድጎማ ብምዝርጋሕን እታ ሃገር በቲ ዘፈር ይበጽሓ ዝነበረ ተደጋጋሚ ፈተና ንምቕልባስ እናሰርሐ ጸኒሑ እዩ። በዚ ድማ ካብ ወርሒ ግንቦት 2015 ዓመተ ምህረት ኣትሒዙ ብጅምላ ካብ ዝግበር ስርዓት ድጎማ ክወጽእ ብምኽኣሉ ኢትዮጵያ ዝነበራ ጽዕንቶ ዕዳ ወጻኢ ክንኪ ምግባር ተኻኢሉ እዩ። ካብ ኣንበሳ፣ ሸገርን ሃገር ኣቋረፅቲ ኣውቶቡሳትን ወፃኢ ዘለዋ ወሃብቲ ግልጋሎት ትራንስፖርት ካብ ስርዓት ድጎማ ናይ ምውፃእ ስራሕቲ እናተወገነ ምዃኑ ኣብ ሚኒስትሪ ንግድን ዞባዊ ምትእስሳርን ሓላፊ ዴስክ ክትትልን ፅንዓት ዋጋ ኣቑሑት ዕዳጋን ኣይተ ተስፋዬ ኣቡ ሓቢሮም። የተወሰኑ ተሽከርካሪዎች ሙሉ ለሙሉ ዝተወሰና ተሽከርከርቲ ሙሉእ ንሙሉእ እቲ ድጎማ ናብ ማሕበረሰብ እናመሓላለፋ ከም ዘይኮና ተፈሊጠን እየን። እዚአን ድማ ከምኒ ሚኒባስ፣ ሚዲባስ ከምኡ እውን በዓል ሰለስተ እግሪ ተሽከርከርቲ ኮይነን ነቲ ድጎማ ብኣግባቡ ንግልጋሎት ሕብረተሰብ እናወዓልኦ ብዘይምዃነን ኣብ ሓፂር እዋን ካብቲ ስርዓት ድጎማ ንክወፃ ዝገብር ኣሰራርሓ እናተወገነ ይርከብ። እቲ ድጎማ ብትኽክል ናብ ሕብረተሰብ እናመሓላለፋ ዘለዋ ክሳብ መብቅዒ እዋን ድጎማ ብመሰረት እቲ ዝተቐመጠ መርሃ ግብሪ ንክቕፅላ ተገይሩ ኣሎ ዝበሉ ድማ ኣብ በዓል ስልጣን ኤነርጂን ነዳድን ዳይሬክተር ዕድጊት ውፅኢታት ነዳዲ ኣይተ ለሜሳ ቱሉ እዮም። አንበሳ አውቶቡስ፣ ሸገር ኣንበሳ ኣውቶቡስ፣ ሸገር ባስን ሃገር ኣቋራፂ ኣውቶቡሳትን እቲ ድጎማ ብትኽክል ናብ ሕብረተሰብ እናመሓላለፋ ዘለዋ እየን። ስለዚ ክሳብ መብቅዒ እዋን ድጎማ 5 ዓመታት ብመሰረት እቲ ዝተቐመጠ መርሃ ግብሪ ንክቕፅላ እዩ ተገይሩ ዘሎ። ካልኦት ግን እቲ ድጎማ ብኣግባቡ እናተጠቐምኦ ኣይኮናን። እቲ ድጎማ እውን እናወሰዳ ንሕብረተሰብ ተወሳኺ ክፍሊት እናኽፈላ ንዝርከባ ግን ካብቲ ስርዓት ድጎማ በብደረጅኡ ንክወፃ ዝብል ኣንፈት እዩ ተቐሚጡ ዘሎ። እቲ ስርዓት ተግባራዊ እንትኸውን ወሃብቲ ግልጋሎት ትራንስፖርት ነቲ ድጎማ ተጠቒመን ፅዕንቶ ሕብረተሰብ ከቃልላ ብዝብል ተሓሲቡ እዩ ዝበሉ ኣይተ ለሜሳ ቱሉ፣ ኣብ መሬት ዝተረኣየ ሓቂ ግን ካብዚ ዝተፈለየ ኩነታት ምዃኑ ይዛረቡ። ይህን ድጎማ ኤክስቴንድ ወደ ህብረተሰቡ ስናቀርብ እዚ ድጎማ ናብ ሕብረተሰብ እንትነቕርብ መሓውር ትራንስፖርት ነዚ ወፂኡ ዘሎ ታሪፍ ብትኽክል ከፈፅም እዩ ብዝብል እዩ ነይሩ። እዚ ኣብ ዘይኮነሉ ኩነታት ንሕብረተሰብ ብዘይጠቅም መገዲ ገንዘብ ምፍሳስ ጥቕሚ የብሉን። እቲ ዝተዓለመሉ ስርዓት ድጎማ ምትግባር ካብ ዝጅምር ካብ ሓምለ 2014 ዓመተ ምህረት ኣትሒዙ መንግስቲ ልዕሊ 29 ቢልዮን ብር ወፃኢ ምግባሩ ተመላኺቱ። ስምምዕ ሰላም ፕሪቶርያ ንከይኽበስ ኩሉ እጃሙ ክዋፃእ ይግባእ ክብሉ ምክትል ኣቦ መንበር ትዴፓ ኣይተ ፅጋቡ ቆባዕ ሓቢሮም። ኣይተ ፅጋቡ ነዚ ዝበሉ ምስ ኢቲቪ ትግርኛ መደብ ምእንቲ ሃገር ኣብ ዝነበሮም ፃንሒት እዩ። እቶም ፖለቲከኛ ካብ ዝተፈላለዩ ከባብታት ዝተመዛበሉ ዜጋታት ከም ዘለዉ ድሕሪ ምዝኽኻር፣ ነዚኦም ድማ መንግስቲ ፌደራል ከምቲ ጀሚርዎ ዘሎ ብዘይወዓል ሕደር ነናብ መረበቶም ንክምልሶም ምዒዶም። መርሃ ሰላም መረሳ ንዘዘራረቦም ተወሳኺ ኣለና። ኣብ ሰሜናዊ ክፋል ኢትዮጵያ ኣብ መንጎ መንግስቲ ፌደራልን ህወሓትን ንኣስታት 2 ዓመታት ክካየድ ብሰንኪ ዝጸንሐ ኲናት ብርክት ዝበለ ህይወት ሰብ ከም ዘጥፈአን ንብረት ከም ዘዕነወን ዜጋታት ማእለያ ናብ ዘይብሎም ማሕበራውን ኢኮኖሚያውን ቅልውላዋት ከም ዘሳጥሐን ዝዝከር እዩ። እዚ ኩሉ ማሕበራውን ኢኮኖሚያውን ቅልውላው 23 ጥቅምቲ 2015 ዓመተ ምህረት ኣብ መንጎ መንግስቲ ፌደራልን ህወሓትን ኣብ ደቡብ ኣፍሪቃ ከተማ ፕሪቶርያ ብምኽንያት ዝተገብረ ስምምዕ ሰላም ንኽግታእ ምኽኣሉ እንተነኣሰ ህይወት ሰብ ካብ ምጥፋእ ምድሓኑን ተቋሪጾም ዝነበሩ ወሃብቲ ግልጋሎት ትካላት ናብ ንቡር ምምላሶምን ዝነኣድ ምዃኑ ምስ ኢቲቪ ትግርኛ መደብ ምእንቲ ሃገር ጻንሒት ዝገበሩ ምክትል ኣቦ መንበር ትግራይ ዴሞክራሲያዊ ፓርቲ ትዴፓ ኣይተ ጽጋቡ ቆባዕ ሓቢሮም። ድሕሪ እቲ ውዕሊ ሰላም ስምምዕነት ጦርነቱ ባዕሉ እቲ ኲናት ጠጠው ምባሉ ብዙሕ ህዝቢ፣ ብዙሕ መንእሰይ፣ ኣምራቲ መንእሰይ፣ ብዙሕ ህዝቢ ኣትሪፍና ኢና። መንግስቲ ያው ባጀት በጂቱ ንህዝቢ ትግራይ ካብ ሰራሕተኛ መንግስቲ፣ ነጋዳይ ነጊዱ ክሰርሕ፣ ዝተፈላለየ ስራሕቱ ክሰርሕ ሰላም ረኺቡ፣ ያው ባጀት ተበጂቱ፣ ናይ ስልኪ ዲኻ፣ ናይ ባንኪ ድዩ፣ ናይ ኩሉ ግልጋሎት ብምሃቡ ዝኒኦ ረብሓታት ህዝቢ ትግራይ ዓብዪ ረብሓ ሂብዎ ከም ህዝቢ ማለት እዩ። ኢትዮጵያውያን ነዊሕ ታሪኽ ሓበራውነት ዘለዎም ህዝቢ እዮም። ኣብ ውሽጢ እዚ ጸገማት ስእነት ሰላም እንተጋጠሙ ድማ ሃገር በቆል ሜላታት ዕርቂ ከም ዘለዎም ግሁድ ሓቂ እዩ። ኣይተ ጽጋቡ ቆባዕ እውን ዕርቂ ኣገዳሲ ምዃኑ ይሕብሩ። ዕርቂ ልብል ባይዘወይ ጽቡቕ እዩ ማለት ኩሉ ግዜ፣ እንዲያም ቅድም ቀዳድም እኮ ዕርቂ እዩ ማለት እቲ ዓዲ፣ ቀደም እውን መሰረታዊ ዝኾነ ዕርቂ ላተገበረ በብከባቢኡ እውን ናይ ባዕሉ መስርሕታት ወይ ኣስማት ኣለዉ። ናይ ዕርቂ፣ ብፍላይ ኸዚ ንኣብነት ኣብ እንደርታ ተኸድካ ዕርቂ እንደርታ፣ ኣብቱ ኣብ መንጎ ዓፋርን መንጎ እንደርታ ዘሎ ከምዚ ኣቦ ገረብ፣ እዚኦም እንታይ እዮም? ናይ ዕርቂ ስራሕቲ እዮም ዝሰርሑ። እምቲ ናይ ኣብ ስርዓተ ጋዳ ግዛዕ እዚኦም ኩሎም ብምልኦም ናይ ዕርቂ ስራሕ እዮም። ዕርቂ ብመሰረቱ ጽቡቕ እዩ ማለት፣ እንታይ ኣበሃህላ ኣሎ፣ ንሱ ኢልካ ተዓረቕ ትበሃል ዝኾነ ሰብ ይጋጨ እዩ። ከምቲ ዓንተ ውሎልናዮ ብዝተፈላለየ መንገዲ ሰብ ይጋጨ እዩ እሞ ምስ ተጋጨየ ሰባት ክዓርቁ እንተለዉ ዋ ነብሲ ቀቲሉ እኳ ልተዓረቕ እዩ ዝበሃል እንታይ እዩ? ዕርቂ መሰረታዊ ስለ ዝኾነ ማለት እዩ። ካብ ዝተፈላለዩ ከባብታት ዝተመዛበሉ ዜጋታት ከም ዘለዉ ዝገለጹ እቶም ምክትል ኣቦ መንበር ትዴፓ፣ ነዚኦም ድማ መንግስቲ ፌደራል ከምቲ ጀሚርዎ ዘሎ ብዘይወዓል ሕደር ነናብ መረበቶም ንክምልሶም ምዒዶም። ተፈናቐልቲ ወይ ድማ ተመዛበልቲ ናብ መረበቶም ንምምላስ ምን ወዓል ሕደር ዝበሃሉ እውን ኣይኮነ። ባይ ዘ ወይ ማለት እዩ ኣብ ከባቢ ራያ፣ ኣብ ከባቢ ወልቃይት ወይ ድማ ምዕራብ ትግራይ እና ደቡብ ትግራይ፣ ከምኡ ድማ ኣብ ኣብዓላ ሽኸት ማለት እየ። እዚ ካብ ሽኸት ዝተፈናቐለ ባዕሉ ክሻብ ኸዚ ሓባሪ ስሙ እውን ዘይተልዓለ ኣብ ኩሓ ኣብ ኬንዳ ኣወራ እዩ ተሰጢሑ ዝርከብ። ፀሓይ ይመፆ፣ ፀሓይ ይኸድ፣ ኣወራ ንፋስ ይመፆ፣ ዝናብ ይመፆ፣ ከምቲ ኩሉ ተፈናቐልቲ ኣብ መቐለ ለለዎ፣ ኣብ ግዛዕ ለለዎ ሓባሪ የብሉ። ስለዚ እዚኦም ብምሉኦም ተፈናቐልቲ እንታይ እዩ ክግበር ዘለዎ? መንግስቲ ከምቲ ጀሚርዎ ለሎ ክምልሶም ክኽእል ኣለዎ። ወዓል ሕደር እውን ክበሃል የብሉ። ጎንፂ ኣብ ዝኾነ ቦታን ኩነታትን ከጋጥም ከም ዝኽእል ዝገለጹ ኣይተ ጽጋቡ፣ ኣብ ኣፈታትሕኡ ግን ትኹረት ክግበረሉ ከም ዝግባእ ኣእንፊቶም። ግጭት ኣይፍጠር ኣይበሃል። የትም ዓለም ግጭት ይፍጠር እዩ። ግጭት ለይምፍጣሩ የኾነ እቲ ዋና ለገርም ማለት እንታይ እዩ? እቲ ግጭት ለይምፍትሑ እምበይ፣ ከም ኣበሃህላ ወለዲ እንታይ እዮም ዝብሉ፣ እምኒ ልእምኒ እኳስ ግዜ ተሂብዎስ ይጋጨ እዩ ይበሃል እዩ። እዚ ሓቂ ስለ ዝኾነ እዩ። ስለዚ ግጭት ምፍጣሩ ነውሪ የብሉይ። ግጭት ግን ብሰላማዊ መንገዲ ምፍትሑ እዩ። እና እቲ ውዕሊ ሰላም ፕሪቶርያ ብዙሕ ክስቢ ተጠቒምዎ እዩ ከም ህዝቢ ክብል ይፈቱ። ሕመቕነት ኲናት ተገንዚቡ እዚ ተረኺቡ ዘሎ ሃዋህው ሰላም ንኸይኽበስ ኩሉ ሰብ እጃሙ ንከወፊ ኣይተ ጽጋቡ ቆባዕ ጸዊዖም። ስለዚ ኩሉ ግዜ ኲናት ሕማቕ ብምዃኑ ተረዲእና፣ እዚ ሰላም እዚ ከምዚ ትግነት ኣሎ፣ እዚ ሰላም እዚ ልከይቅልበስ ናይ ኩልና ስራሕቲ ላኾነ ብዝተፈላለየ ሰባት እውን ይግለጽ እዩ። ልከይቅልበስ ናይ ኩሉ ሰብ ስራሕቲ እዩ። ስምምዕ ሰላም ፕሪቶርያ ንኣስታት 2 ዓመታት ዝጸንሐ ኲናት መዕለቢ ብምሃብ ኣብቲ ከባቢ ቅትለት ሰብን ዕንወት ንብረትን ዘትረፈ እዩ። ንክልል ትግራይ መሊስካ ኣብ ምጥያሽን ናብ ምንቅስቓስ ኣብ ምምላስን ዝተፈላለዩ ስራሕቲ ንክውገኑ ኣኽኢሉ እዩ። እዚ ከም ዘሎ ኮይኑ፣ እቲ ስምምዕ ሰላም ብምሉእነት ተፈጻሚ ንክኸውን ተበግሶ ኩሎም ኣካላት ዝሓትት ምዃኑ እውን ብዙሓት ዝስማዕምዕሉ ጉዳይ እዩ። ናብ ዜና ዕዳጋ እንትንሓልፍ፣ ቀዳመይቲ ሚኒስትር ኡጋንዳ ኣብ ፓርክ ኢንዱስትሪ ቦሌ ለሚ ዑደት ኣካይደን። ቀዳመይቲ ሚኒስትር ኡጋንዳ ሮቢና ናባንጃ ኣብ ኣዲስ ኣበባ ፓርክ ኢንዱስትሪ ቦሌ ለሚ ዑደት ምግባረን ተሓቢሩ ኣሎ። ዋና ፈጻሚ ስራሕ ኮርፖሬሽን ልምዓት ፓርክታት ኢንዱስትሪ ኣክሊሉ ታደሰ ነተን ቀዳመይቲ ሚኒስትር ብምቕባል ሓፈሻዊ ምንቅስቓስን ከይዲ ምፍራይ ኩባንያታትን እቲ ፓርክ ከም ዘጎብነይዎን ሓበሬታ እቲ ኮርፖሬሽን ኣመላኺቱ ኣሎ። ናብ ወጻኢ እንትንሰግር፣ ግሪክ ካብ በረኻ ሰሃራ ብዝተለዓለ ህቦብላ ንፋስ ምኽንያት ብደሮና ከም ዝተሸፈነት